ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ዶብ ሰጊሩ ናብ ቻይና ብምእታው ኣብ ርእሰ ከተማ ቤጂንግ ዝተኻየደ ወታደራዊ ምርኢት ክሳተፍ ምዃኑ ጸብጻባት ሓቢሮም። ኣብቲ ጽባሕ ረቡዕ ዝካየድ ወታደራዊ ምርኢት መዓልቲ ዓወት፣ ኪም ምስ ፕሬዚደንት ቻይና ዢ ጂንፒንግ፣ ሩስያዊ ቮሎዲሚር ፑቲንን ምስ ካልኦት መራሕቲ ዓለም ክራኸቡ እዮም። እዚ ድማ ኪም ንፈለማ እዋን ዝሳተፈሉ ብዙሕነታዊ ዓለም ለኻዊ ኣኼባኡ ክኸውን እዩ። እቲ መራሒ ሰሜን ኮርያ ሰሉስ ኣብታ ድርዕቲ ባቡር ተሰቒሉ ናብ ቻይና ሰጊሩ ኣሎ። እዛ ባቡር ብሉጽ ወይኒ ፈረንሳን ከም ሎብረርሰን ዝኣመሰሉ ምግብታት ዘቕርብ ቤት ምግቢ ከም ዘጠቓለለ ይንገር። እታ ባቡር ብዘለዋ ከቢድ መከላኸሊ ሓጺን ቀስ ኢላ ትጓዓዝ እንትኸውን፣ መገሽኡ ክስካብ 24 ሰዓታት ክወስድ ከም ዝኽእል ትጽቢት ይግበር። እታ ባቡር ናብ ቻይና ምስጋራ ጸብጻባት ደቡብ ኮርያ ሓቢረን። መራሒ ሰሜን ኮርያ ድሕሪ 1959 ንፈለማ እዋን ወታደራዊ ምርኢት ቻይና ዝሳተፍ ዘሎ መራሒ እዩ። ንሱ ሓደ ካብቶም ኣብኡ ዝሳተፉ 26 መራሕቲ ሃገራት ካብ ሚያንማር፣ ኢራንን ኩባን ዝመጹ መራሕቲ ክኸውን እዩ። ቻይና ብ2015 ወታደራዊ ምርኢት መዓልቲ ዓወት ኣብ ዘኣንገደትሉ እዋን፣ ፒዮንግያንግ ሓደ ካብ ላዕለዋይ በዓል ስልጣናት ቻይ ሪዮንግ ሃያ ልኢኻ ነይራ። እዚ ካብ ዓለም ተነጺሉ ንበይኑ ዝነብር መራሒ፣ ስሒቱ ናብ ወጻኢ ሃገራት ዝገይሽ ኮይኑ፣ ኣብ ቀረባ እዋን ምስ መራሕቲ ዓለም ዝገበሮ ርክብ ምስ ፑቲን ጥራሕ ተሓጺሩ ምንባሩ ይፍለጥ። ሩስያ ንዩክሬን ካብ ትወርር ንደሓር ክልተ ግዜ ዝተራኸቡ ኮይኖም፣ ንመወዳእታ ግዜ ድማ መበል 70 ዓመት ዲፕሎማስያዊ ርክብ ቻይናን ሰሜን ኮርያን ንምዝካር 2019 ኣብ ቤጂንግ ኣብ ዝተኻየደ መደብ ተረኺቡ ነይሩ። ኣብቲ ሽዑ ግዜ እውን መገሽኡ ብባቡር ዝነበረ ኮይኑ፣ እዚ ባቡር ናይ ምጉዓዝ ልምዲ ኣባሓጎኡ ኪም ኢል ሱንግ እዩ ጀሚሩ። ንሱ ናብ ቬትናምን ምብራቕ ኣውሮፓን ብናይ ባዕሉ ይገይሽ ምንባሩ ድማ ይፍለጥ። ኣቦ ኪም፣ ኪም ጆንግ ኡን ድማ ብባቡር ይጓዓዝ ከም ዝነበረን ነፋሪት ምጋሽ ይፈርሕ ከም ዝነበረን ይንገር። ብመሰረት ሓደ ማዕኸን ዜና ደቡብ ኮርያ፣ እታ ዕጥቂ ዘለዋ ባቡር ኣስታት 90 ብጎንታት ኣለዋ። እዚኣተን ድማ ዋዕላ ዝካየደሎም ክፋላት፣ መደቀሲ ክፍልታትን ካልኦትን ኣለወን። ዓሰርተታት ኣሽሓት ወታደራዊ ኣባላት ኣብ ታሪኽ ኣደባባይ ታይናይማን ቤጂንግ ምርኢት ክቐርቡ እዮም። ቻይና መበል 80 ዓመት ጃፓን ኣብ ካልኣይ ኲናት ዓለም ኢዳ ዝሃበትሉ ንመዛዘሚ እቲ ግጭት እያ ትዝከር ዘላ። እዚ ን70 ደቓይቕ ዝጸንሕ ሰልፊ፣ ኣማኢት ነፈርትን ታንክታትን ጸረ ድሮናትን ዝሓቖፈ ኣጽዋር ቻይና ክቐርብ ተኽእሎ ኣሎ። ንመጀመርታ ግዜ ድማ ሓድሽ መሓውር ሓይሊ ሰራዊታ ምሉእ ብምሉእ ኣብቲ ምርኢት ክቐርብ እዩ። መብዛሕትኦም መራሕቲ ምዕራባውያንን ኣብቲ ሰልፊ ክሳተፋ ትጽቢት ኣይግበረለንን። እዚ ድማ ነቲ ኣብ ልዕሊ ስርዓት ፑቲን እገዳ ክግበር ዝደረኸ ወራር ሩስያ ኣብ ልዕሊ ዩክሬን ብምቅዋመን እዩ። እንተኾነ ድማ መራሕቲ ኢንዶኔዥያ፣ ማሌዥያ፣ ማይናማር፣ ቬትናምን ክሳተፋ እየን። እዚ ድማ ተወሳኺ መርትዖ ናይቲ ቤጂንግ ምስ ጎረባብቲ ሃገራት ደቡባዊ ምብራቕ ኤስያ ዘለዋ ርክብ ንምዕባይ ትገብሮ ዘላ ውሁድ ጻዕሪ እዩ። ሓደ መራሒ ሕብረት ኣውሮፓ ጥራሕ ዝሳተፍ ኮይኑ፣ ቀዳማይ ሚኒስተር ስሎቫክያ፣ ቡልጋርያን ሃንጋሪን ድማ ወከልቲ ክሰዳ እየን። ብኻሊእ ዜናና ድማ፣ መንግስቲ ዓባይ ብሪጣንያ ሓተትቲ ዑቕባ ስድራ ቤቶም ንምጥርናፍ ዘቕረብዎ ሕቶ ዝምልሰሉ ኣሰራርሓ ንግዚኡ ደው ዘብሎ ዘሎ ኮይኑ፣ ሚኒስትሪ ውሽጣዊ ጉዳያት ከም ዝበሎ ድማ፣ እዚ ካብ ሰሙን ጀሚሩ ኣብ ግብሪ ዝውዕል ስጉምቲ፣ ሓተትቲ ዑቕባ ኣባላት ስድራ ቤቶም ንምምጻእ ከምቲ ናይ ስድራ ቤታት ገደብ ክግበረሎም ምዃኑ ገሊጻ። እዚ ማለት ሓደ ሰብ እንተወሓደ ኣብ ዓመት 29,000 ፓውንድ ኣታዊ ክህልዎን መንበሪ ክዳለወሉን ክሓትት ክኸውን እንከሎ፣ እቲ ዝመጽእ ኣባል ስድራ ቤት ድማ መሰረታዊ ምልክት ቋንቋ እንግሊዝኛ ክህልዎ ኣለዎ። ጸሓፊ ውሽጣዊ ጉዳያት ክሪስ ከም ዝበለቶ ድማ፣ ንዓቐን ቅልውላው ጸጥታ ዶባት ዓባይ ብሪጣንያ ንምግጣም፣ ሕግታት ምጥርናፍ ስድራ ቤታት ምትዕርራይ እኹል ከም ዘይኮነ እያ ትገልጽ። ባይቶ ብንኣሽቱ ጀላቡ ገይሮም ናብታ ሃገር ድሕሪ ምእታዎም፣ ኣብ ሆቴላት ብዛዕባ ዝዕቀቡ ዝምልከት ሓያሎ ነቐፌታታት ኣብ ዝቐርበሉ መዓልታት እዩ ተኣኪቡ። ኣብቲ ትማሊ ዝወጸ መግለጺ ድማ፣ መንግስቲ ሓድሽ ሕቶ ምጥርናፍ ስድራ ቤት ንግዚኡ ደው ከብሎ ምዃኑ ዝተገለጸ ኮይኑ፣ እዚ ኣሰራርሓ ዑቕባ ዝተዋህቡ ሰባት ብዘይ ቅድመ ኩነት ስድራ ቤቶም ከምጽኡ ዘኽእሎም ዝነበረ እዩ። ኩፐር፣ እዚ ሕግታት ቅድሚ ብዙሓት ዓመታት ብኲናትን ግጭትን ስደትን ዝተበተኑ ስድራ ቤታት ንምሕጋዝ ዝተፈጠረ ምዃኑ ድማ ገሊጻ። ኣብዚ ግዜ እዚ ግን ምስ ሕግታት ጎረባብቲ ሃገራት ዝሳነ ብዘይምዃኑ ገለ ለውጢ ከም ዘድሊ ገሊጻ። ኩፐር ከም በዓል ዴንማርክ፣ ስዊዘርላንድ ዝኣመሰላ ሃገራት ኣውሮፓ ድማ ስደተኛታት ምስ ስድራ ቤቶም ክራኸቡ ቅድሚ ምምልካቶም 2 ዓመት ክጽበዩ ከም ዝጠልባ ኣመላኺታ። እዚ ድማ ሰባት ቅድሚ ስድራ ቤቶም ምምጽኦም ስራሕን መንበሪ ገዛን ክረኽቡ ግዜ ይህቦም። ዓባይ ብሪጣንያ ኣባላት ስድራ ቤቶም ከምጽእዎም ድሕሪ ሓደ ወርሒ ኣቢሎም የምልክቱ። እዚ ድማ ዝበዝሐ ግዜ ካብቲ ቤት መዕቆቢ ቅድሚ ምውጽኦም እዩ ክትብል ኩፐር ትገልጽ። በዚ ምኽንያት ድማ ብዙሓት ስደተኛታት ስድራ ቤታት ገደማ ሓደር ከይኾኑ ንምምሕዳር ገዛ ይሓቱ። ኣብ ገለ ከባብታት ናይ ስድራ ቤት ምትእኽኻብ ጉዳያት ልዕሊ ርብዒ ናይቶም ገዛ ዘይብሎም ግዳያት ኮይኑ፣ ኣብዚ ግዜ እዚ ስድራ ቤቶም ናብ ዓዲ እንግሊዝ ክመጹ ዝኽእሉ ስደተኛታት ሓያሎ ገደባት ንዘንብሩ ስሩዓት ሕግታት ኢሚግሬሽን ከተግብሩ ክሓቱ እዮም። ምንቅስቓስ ዓመጽቲ ሑቲ የመን ቀዳማይ ሚኒስተር ገይሮም ዝሸምዎ ናስር ኣል ሒሙድ እስራኤል ብዝፈጸመቶ መጥቃዕቲ ኣየር ከም ዝተቐተለ ተገሊጹ። እቲ ብኢራን ዝድገፍ ጉጅለ ሓይልታት ምክልኻል እስራኤል ኣብዚ ሰሙን ንርእሰ ከተማ የመን ዕላማ ብምግባር ካልኦት ላዕለዎት ሰበ ስልጣናት ከም ዝቐተሉ ኣፍሊጦም። ሰራዊት ምክልኻል እስራኤል ራህዊን ካልኦት ላዕለዎት ሰበ ስልጣን ሑትን ነፈርቲ ውግእ እስራኤል ኣብ ከባቢ ሰንዓ ብዝፈጸሞ መጥቃዕቲ ተኣልዮም ኢሉ ነይሩ። ሑቲ ካብ 2014 ጀሚሩ ነቲ ብዓለም ለኻዊ ኣፍልጦ ዘለዎ መንግስቲ ካብ ሰንዓ ድሕሪ ምእላዮም ዘስዓበ ኣዕናዊ ኲናት ሕድሕድ ስዒቡ መብዛሕትኡ ክፋል ሰሜናዊ ክፋል የመን ተቖጻጺሮሞ ይርከቡ። ዕጡቓት ሑቲ ራህዊ በቲ መጥቃዕቲ ከም ዝተቐተለ እኳ እንተረጋገጹ፣ መንነት ኣብቲ መጥቃዕቲ ዝሞቱ ሓያሎ ሚኒስተራት ሑቲ ግን ከይጠቐሱ ምማቶም ጥራሕ ኣረጋጊጾም። መርበብ ሓበሬታ ስዑድ ዓረብ ኣል ሓዳድ፣ ሚኒስተር ጉዳያት ወጻኢ ሑቲ፣ ሚኒስተር ፍትሕን መናእሰይ ስፖርትን ማሕበራዊ ጉዳያት ዕዮን ከም ዝተቐተሉ ይሕብር። ቤት ጽሕፈት ፕሬዚደንት ሑቲ ማሂድ ኣል ኣሻድ ብሰንኪ እቲ መጥቃዕቲ ሓያሎ ካልኦት ሚኒስተራትን ከቢድን ማእከላይን ጉድኣት ከም ዘጋጠሞም ገሊጹ። ምክትል ቀዳማይ ሚኒስተር ሑቲ መሓመድ ኣሕመድ ሚፍታሕ ስልጣን ራህዊ ተረኪቡ ከም ዝሰርሕ ድማ ተሓቢሩ። ራህዊ ካብ ነሓሰ 2024 ጀሚሩ ቀዳማይ ሚኒስተር ኮይኑ ኣብ ስልጣን ዝጸንሐ ኮይኑ፣ ብዓብዩ ዓበይቲ ውሳነታት እታ ሃገር ከም ዝሕልፍ፣ ዓብዩ ኣካል ወይ ናይቲ ወታደራዊ ስርሒታት ዝውጥን ላዕለዋይ ዓንኬል ዝኾነ ትእምርቲ ምንቅስቓስ ተገይሩ እዩ ዝረአ ነይሩ። ኣሌክሳንደር ኢሳቕ ብ125 ሚልዮን ፓውንድ ናብ ሊቨርፑል ክጽንበር ምስ ኒውካስል ኣብ ስምምዕ ከም ዝተበጽሐ ምንጭታት ዝሕብሩ ዘለዉ ኮይኖም፣ እዚ ኤርትራዊ ሽወደናዊ ኣጥቃዓይ ኣብታ ክለብ ዝበጽሖ ናይ 6 ዓመት ውዕል ቅድሚ ምፍራሙ ትማሊ ሕክምናዊ ምርመራ ተኻይድሉ። ኣሌክሳንደር ኣብ ታሪኽ ፕሪምየር ሊግ ዓዲ እንግሊዝ ዝኸበረ ተጻዋታይ ኮይኑ ኣሎ። ዛጊድ ኣብ ክረምቲ 2023 ካብ ብራይተን ናብ ቸልሲ ብ115 ሚልዮን ፓውንድ ዝተሰጋገረ ሞ ኢሳቕ ዝኸበረ ተጻዋታይ ኮይኑ ጸኒሑ። ሊቨርፑል ነዚ ኣጥቃዓይ ንምፍራም ኣብ መጀመርታ ናይዚ ወርሒ 110 ሚልዮን ፓውንድ እኳ ተቕረበት፣ ብኒውካስል ግን ተነጺጉ እዩ ጸኒሑ። ኣሌክሳንደር ምርጫ ኣብዛ ዝሓለፈት ዓመት ቻምፒየን ክለባት እንግሊዝ ዝኾነት ጋንታ ብምግባሩ፣ ምስራሕ ምስግጋር ተጻወትቲ ናብ ኣጋ ምዕጻው ክስካብ ዝበጽሕ ቀንዲ ዛዕባ ኮይኑ እዩ ጸኒሑ። ኣብዚ ወቕቲ ምስግጋር ተጻወትቲ ከም ጉዳይ ኣሌክሳንደር ኢሳቕ ገይሩ ኣትኩሮ ዝተዋህቦ የለን። ብኻሊእ ዜናና ድማ፣ ኤምባሲ ኣሜሪካ ንህዝብን መንግስትን ኤርትራ ብምኽንያት 1 መስከረም ምጅማር ብረታዊ ቃልሲ ናይ እንኳዕ ሓጎሰኩም መልእኽቲ ኣሕሊፎም ይርከቡ። ኤምባሲ ኣሜሪካ ወግዓዊ ገጻቱ ዘሕለፎ ሓጺር መልእኽቲ፣ ንህዝብን መንግስትን ኤርትራ እንኳዕ ናብዚ ክቡር በዓል 1 መስከረም ምጅማር ብረታዊ ቃልሲ ኣብቅዐኩም ክብል እዩ መልእኽቱ ኣሕሊፉ ዝርከብ ዘሎ። ኣብ ንኡስ ዞባ ሰንዓፈ ኣብ 54 መዓልታት ልዕሊ 900 ሚሊ ሜተር ዝዓቐኑ ዝናብ ብምውቅዑ ኣብ ሰብ፣ እንስሳ፣ ዘራእቲ፣ መንበሪ ኣባይትን ትካላትን ጉድኣት ከም ዝወረደ ቤት ጽሕፈት ሕርሻ እቲ ንኡስ ዞባ ገሊጾም። ክኢላ ልምዓት ኣዝርእቲ መንእሰይ ዑቕባይ መብራህቶም ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዓመታዊ ክርከብ ዝግብኦ ዝናብ ካብ 400 ክሳብ 600 ሚሊ ሜተር ምዃኑ ብምጥቃስ፣ ሎሚ ዓመት ግን 945 ሚሊ ሜተር ከም ተመዝገበ ብምጥቃስ፣ ኣብ ሓሙሽተ ምምሕዳራት ከባቢ ማእከላይ ዝርግሐ ዝነበሮ ዝናብ ክሃርም ከሎ፣ ኣብ 17 ምምሕዳራት ከባቢ ግና ንቡርን ልዕሊ ንቡርን ከም ዝነበረ ሓቢሩ። ብፍላይ ኣብ ዝሓለፈ ወርሒ ነሓሰ 408.5 ሚሊ ሜተር ዝናብ ምህራሙ ሓድሽ ተርእዮ ምዃኑ ብምግላጽ፣ ኣብ ወርሒ መስከረም ዝናብ ክቕጽል ልዑል ተኽእሎ ስለ ዘሎ፣ ነበርቲ ብሓፈሻ ጓሶትን ሓረስቶትን ድማ ብፍላይ ጥንቃቐ ክገብሩ ተማሕጺኖም። ሓላፊ ኣሃዱ ቁጠባዊ ልምዓት ኣቶ ሓጎስ ይብራህ ብወገኑ፣ በቲ ኣብ ወርሒ ነሓሰ ብዘይምቁራጽ ዝሃረመ ዝናብ ኣብ 17 ምምሕዳራት ከባቢ 66 ኣባይቲ ክዓኑ ከሎ፣ 975 ኣባይቲ ከፊላዊ ጉድኣት ከም ዝወረዶ፣ ከም ሳዕቤኑ ድማ ሓደ ሰብ ክመውት ከሎ ሓደ ቀሊል መጉዳእቲ ከም ዝገጠሞ፣ ከምኡ እውን 158 ጠለበጊዕ፣ ሸሞንተ ከብትን 13 መጽዓኛን ብውሕጅ ከም ተወስደ ሓቢሩ። ኣቶ ሓጎስ ኣስዒቡ፣ ብሰንኪ እቲ ብዘይምቁራጽ ዝሃረመ ዝናብን ንሱ ዝፈጠሮ ውሕጅን፣ ንዓድታት ክሳድ እምባን መኸታን፣ ጥሻን ጎሎን፣ ፎርቶን ረኾይቶን፣ ከምኡ እውን ንጎሎን ታልሃን ኣርዕን ዘራኽብ ናይ ሓመድ ጽርግያታት ካብ በረኽቲ ቦታታት ብዝወረደ ኣእማን ሓመድን ተዓጊቱ ምንቅስቓስ መካይን ተቋሪጹ ከም ዘሎ ሓቢሩ። ኣመሓዳሪት ምምሕዳር ከባቢ ሓኪር ወይዘሮ ኣዳነሽ ሓጎስ ድማ፣ ህዝብን ትካላት መንግስትን ንግዳያት ኣብ ምርዳእን ዝዓነዉ ኣባይቲ ኣብ ምጽጋንን እጃሞም ከበርክቱ ጸዊዓ። ብኻሊእ ዜናና ድማ፣ ትማሊ ኣብ ምብራቓዊ ኣፍጋኒስታን ብዘጋጠመ ምንቅጥቃጥ መሬት ምኽንያት ሞት ልዕሊ 600 ሰባት ከም ዝኾኑ ሚኒስተር ዘቤታዊ ጉዳያት ጣሊባን ሓቢሩ። እቲ ምንቅጥቃጥ መሬት። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ሒዝናዮም ዝመጸና ይመስሉ ነይሮም። ኣብ ዝቐጸሉ ብኻልኦት ሓበሬታታት ክሳብ ንራኸብ፣ ሰላም ሰመና፣ በብዘለኹሞ ሰላም ንዓኹም ይኹን።